ዝተፈላለያ ሃገራት ብምዃን ኤሪትሪያን ሚድያ ኔትወርክ ኣብ ምክትታል ትርከቡ ዝኸበርኩም ኤርትራውያን፣ ሙሉእ ጥዕናን ሰላምን ንምነየልኩም። ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ እነቕርቦ ዘሎና ትሕዝቶ ሎሚ እውን ንቕጽል ኣሎና። ንሎሚ ዝሓለፈ ቅንያት ዝተኸታተልኩሞ ቀዳማይ ክፋል ምስ ገዲም ተጋዳሊት ጽገ ኣለም ዘካየድናዮ ታሪኻዊ ዕላል ምቕራብና ይዝከር። ንመዘኻኸሪ ኣብ ቀዳማይ ክፋል ምስ ገዲም ተጋዳሊት ጽገ ዘካየድናዮ ሰፊሕ ቀዳማይ ክፋል ታሪኻዊ ዕላል፣ ጽገ ኣብ 1984 ኣብ ምለዛናይ ጀማሂር እንከላ ሃንደበት ምስ ካልኣይታ ጽገን ጸጋን እዩ ዝብል ነይሩ እቲ ኣርእስቲ። ክልቲኤን ኣብ ኢድ ጸላኢ ወዲቐን፣ ኣብቲ እዋን እቲ ዘርእይኦ ዝነበራ ትብዓት፣ ዘርእይኦ ዝነበራ ቆራጽነት ተኸታቲልኩም ኣለኹም። ዝተፈላለየ መርመራታት እዩ ተኻይዱለን ኣብቲ ቦታ ይኹን ናብ ኣስመራ ብምምጻእ እውን። ኣብ ቃኘው ማርያም ግንቢ ከምኡ እውን ኣብዚ ሕጂ ንርከበሉ ዘሎና ኤክስፖ ማለት እዩ። ከቢድ ምርመራን ስቓይን ኣሕሊፈን እየን ክልቲኤን። እንተኾነ ብዓቢ ቆራጽነት ከምቲ ኣብቲ ርእስቲ እውን ጠቒስናዮ ዘሎና ብትብዓት እየን ሰጊረንኦ። ዝኾነ ምስጢር ከየውጻ ክሳብ ንሓዝሓዝ ሓሊፈን ነይረን ማለት እዩ። ኣብ ሓዝሓዝ ኢና በጺሕና ነይርና። ብድሕሪኡ ኩነታት ናይ ሓዝሓዝ ከመይ ነበረ? ካብዚ ኢና ክንቅጽል ሎሚ። እሞ ጽገ ኣለም፣ ሎሚ እውን ካብ ስራሕኪ ኢኺ ናብ ኤክስፖ መጺኺ ዘለኺ። ንዝገበርክልና ምትሕብባር ብስም ኤሪትሪያን ሚድያ ኔትወርክ ከምኡ እውን ብስም ተኸታተልቲ ነመስግን። የቐንየልና። ጽቡቕ። እሞ ቅድሚ ናብቲ ካልኣይ ክፋል ምሕላፍና፣ ኣብ ኤክስፖ ኢና ዘለና ኣብዚ ሰዓት እዚ። ከመይ ትዝክርዮ ንድሕሪት ነዊሕ ዓመታት ተመሊስኪ ኤክስፖ? እንታይ ቅጅል ይብለኪ ኣብዚ ከባቢ እዚ? ኣብዚኣ እኮ እታ መጀመርታ ምስ ኣተና እንድዮም፣ ማለትሲ ኣብ ዕጹው እዩ። ሕጂ ክዝክሮ ኣይክእልን እየ፣ ግን ብጫፍ ከም ዝነበረ ዝክሮ። እወ። ኣብኣ ቀኒና፣ ካብኣ ምስ ኣምጹና ግን በዚኢታት፣ በዚ። እወ። እዚ ከባቢ እዚ እዩ ነይሩ። ኣምጺኦም ኣብኡ ኣብቲ ቤት ጽሕፈት ማለትሲ ሕቶታት ሓደ ሓደ። እወ። ሕጂ እንታይ ቅጅል ይብለኪ? ጠቒስክዮ ነይርኪ። ዝክረካ ማለት እዩ። እወ። ኤክስፖ ክመጽእ ከለኹሲ፣ እወ። እቲ መጀመርታ ተታሒዝና ዝኣተናሉ፣ እወ። ሽዑ እዝከረካ ማለት እዩ። ሰብ ሕልፍ ኢሉ ክርእየካ ካብቶም ወታደራት። እወ። ከምዚ ኢሎም ተሓቢኦም ክርእዩኻ ከለዉ ገለመለ ይረኣየካ ኩሉ። ዘሕለፍክኖ ስቓይ ብሓጺሩ። እሞ ናብ ካልኣይ ክፋል ኢና ንሰግር ዘሎና ገዲም ተጋዳሊት ጽገ ኣለም። ኣብ ሓዝሓዝ በጺሕና ነይርና። ንኻልኣይ ክፋል ኣብኡ ክንቅጽል ኢልና። እስከ ቀጽልልና። ኩነታት ሓዝሓዝ ከመይ ነበረ? ሰዓት ክንደይ እዮም ወሲዶምኽን ናብኡ? እንታይ ከ ጸኒሑክን ኣብኡ? ሕጂ መጀመርታ ሓዝሓዝ ከምዚ 3:30 እዩ። በታ ናይ ተኣሽሙ ጌርና ሓዝሓዝ የእትዮሙና ማለት እዩ። እወ። ሓዝሓዝ ሕጂ መጀመርታ ኣብታ ቤት ጽሕፈት ፈታቲሾም የእትዮሙና። ሕጂ ኣብኡ ሓደ ሓደ ጸርፍታት ንኽሕዙኻ ፍንፍኑ ስለ ዝነበሩ ከምዚ ስለ ዝቐነና ኸኣ ንሕና ኣብኡ። እወ። ምናልባት ኣብ ሓመድ ኢና ንድቅስ ነይርና፣ ሓመድ ነይሩና ክኸውን ይኽእል። ግን ብመሰረቱ ብጸርፍን ብገለን እዮም፣ ንሕና ኸኣ ተጻሪፍናዮም ማለት እዩ። ክሳይ እንዳበሉ ሓዝሓዝ እውን። ሓዝሓዝ ቤት ጽሕፈት። ብእንታይ ዓይነት መኪና ወሲዶምኹም ናብኡ? ጂፕ፣ ከምዚአን ጂፕ ተሸፉናት እየን፣ ባገሮም እዮም ወሲዶምና ማለት እዩ። ንሓዝሓዝ ወስድኹን ከም ዝነበሩ ትፈልጣ ነይርክን ዲኽን ወይስ ናበይ እዮም ዝወስዱና ዘለዉ? ኣይንፈልጦን። ምስ ኣተና ኢና ሕጂ ኣነ ሓዝሓዝ፣ ሓዝሓዝ መሰረቱ ከማን ናይ ብዙሕ ኣይርድኣንን እዩ እቲ ቦታ። እወ። ምኽንያቱ ተሸፊና ስለ ዝነበረት እታ ማኪና ተሸፊና የውርዱኻ፣ ተሸፊና ኸዓ ክሳይ የንቀሳቕሱኻ ማለት እዩ። ኣበይ ምዃኑስ ኣይትፈልጦን ኢኻ። እወ። ቃኘው ምስ ወረድና ካብቲ ዝነበርናዮ ቦታ ናብታ መመርመሪት ክንከይድ ከለና ብእግርኻ ስለ ትኸይድ ቃኘው ምዃኑ ትፈልጦ ማለት እዩ። እወ። ኣነ እኳ ብዙሕ ኣይፈልጦን እየ፣ ጸጋ ግን ቃኘው ምዃኑ ገለመለ ትነግረኒ ነይራ ማለት እዩ። እወ። ካብኡ ሓዝሓዝ ተቐቢሎም ሓዝሓዝ ኣእትዮምና ማለት እዩ። ድሕሪኡ ምስቲ ጸርፊ ንጻረፎ ገለ ስለ ዝነበርና ኩሉ ክዳውንተን ርእሰን ከኣ ይላጸያ ኢሎም ክሳይ ኣቢሎም። ናይ ብሓቂ ከም ዝተማረኽካ ወይ እሱር ምዃንካ ክሳብ ሽዑ ስኒ ዝኾነ ክስታይ ኣይነበረንን ማለት ምስ ሞራል እየ ነይረ። ኣብኣ ምስ ኣተኹ ግን እቲ ክዳን ኣውፂኦም ርእስኻ ክላፅዩኻ ተኣሽሙ ምስ ኮኑ ግን ይስምዓካ። ናይ ብሓቂ እሱር ምዃንካ ከዓ ሽዓ ትርዳእካ። ብፍላይ እታ ኦምሽጢ፣ ቁምሽ ድያ ቀጣን እዚኣ። እወ። እቲ ዝነበረ ክዳውንትኻ ኩሉ እዩ ደልግስ። እንጂ ሓንቲ ኮቦርታ፣ ሓንቲ መንጸፍ፣ ሓንቲ ክስታይ እዮም ደቡኻ። ካልእ ዋላ ሓንቲ ይቡኻን እዮም፣ ንሳታ ክዳን እያ ማለት እዩ። እወ። ሕጂ ናብኣ ምስ ኣእተው ናብተን እሱራት እዮም ዝሕውሱኻ ማለት እዩ። ሕጂ ክላጽያ ምስ በልወን፣ ላጽየን ኢሎመን ሕራይ ኢለንኦ። እወ። እቲ ክዳውንቲ ኸኣ ክሳይ። ሕጂ እተን ኣብኡ ዘለዋ ብጾትና ኩሉ ነገር ኣዳልየን እየን ዝጸንሓኻ። ሓጺበን እቲ ዝነበረ ክዳን ከማን ኣይከደናናን። ጀዲድ፣ እቲ ጀዲድ ኣቢለን ናተን ክዳውንቲ ቀሪበን ስለ ዝጸንሓ፣ በተን ናተን ክዳውንቲ ኢና ተኸዲንና ማለት እዩ። እወ። ዋላ እቲ ናህና ክዳውንቲ የልግስዎ፣ ምስአን ሒዘንኦ ማለት እዩ። ኣቐሚጠንኦ፣ ማለት ክባና ማለት እዩ። ዋላ ሓንቲ ደሓን ስለ ዝነበረ። ዋላ ከምኡ ይበልዎን ኣይገበርኦን ማለት እዩ። እወ። ዋላ እቲ ጨጉሪ ምልጻይ እውን ሕራይ ክንላጽየን ኢና። ሕጂ ንጽባሒት መጽያ እታ ሓንቲ ወታደር ትተሃላለኽ ስለ ዝነበረት ምስኣቶም፣ ስድታት ቆማላት ኢላ ትጻረፍ ስለ ዝነበረት፣ እሳ መጽያ ኣይላጸኽናንን ኢላተን፣ ኣይላጸናየንን፣ ክንላጽየን ኢና ሕጂ ገለ ኢለን። ብኣኣ መቸም ክስታይ ኮይነን። ሕጂ ኣብ ሓዝሓዝ ንጎኒ ክልተ ማቶኔላ እያ ከምዚኣ ትበካ፣ ትወሃበካ። ክልተ ማቶኔላ ንቑመት ከኣ ሸሞንተ። ገጅፍ ኩን፣ ቀጢን ኩን፣ ሓንቲ እያ እታ ክስታይ። በቃ። እወ። ሕጂ ንሕና ደሓን ተን ደቐቕ ድበልና እኳ ደሓን ይኣኽለና እዩ። ነተን ገጀፍቲ ግን እንታ ሽሙ እየን ማለት እዩ። ምሰአን ኢኻ፣ ምስተን ቀጠንቲ ኢኻ እንታ ሽሙ ትገብረን። ብኸምዚ ኣብኡ ጀሚርና ማለት እዩ። ኣብኡ ሕጂ ዋላ ሓንቲ እንታ ሽሙ ኣይነበረናን ማለት እዩ። ኣብኡ ሕጂ ኣነ ምስ በልኩ መጀመርታ እተን ብጾትና እየን ዝረኽባና። ሕጂ ዝኾነ ክንዛረብ ከም ደይብልና፣ ኣብዚ ብዙሕ ነገር ከም ዘሎ፣ ናይ ፖለቲካ ኣለዉ፣ ናይ ሰዓት ሕላፍ ኣለዋ፣ ናይ ሱዳን ኣለዋ፣ ብዙሕ እዩ እቲ ቤት ማእሰርቲ። ካልኦት ዝተማሃርካ እውን ነይረን ዶ ኣብኡ? ምሩኻት ብጾትና ከኣ ኣለዋ። ሕጂ እተን ብጾትና እየን ንዓና እዚኣን ክልቲኤን ርእየን፣ እተን ካልኦት ኣይረኣኹወንን፣ ንዓአን ግን ክልቲኤን ለልየን ማለት እዩ። ሕጂ ንሳተን ምስ ረኣየን ሰንቢደን እየን። ሕጂ ደሓን እዩ በቃ ክንነግረን ኢና። ኣባላት ምንታይ ኢኽን ኢለናና፣ ኣባላት ቁጠባ ኢና ኢልናየን ማለት እዩ። ንዐአን እውን? እወ። ምኽንያቱስ ከምኡ ኢለ እየ ክንዛረብ ዘለና። ምኽንያቱ እንድሕር ኣብኣ ኣውፅኤያ ከዓ ክትወፅእ እያ ማለት እዩ። ሕጂ እቲኤን ክሳይ ከይዛረባ ብዛዕባና ዋላ ከምዚኤን ከምዚኤን ነይረን ክብላ ከም ዘይብለን በጃኺ ተሓባበርኒ ይብላ። ተሓባቢራትና ማለት እዩ ከይዳ ትዛረበን። ከምዛ ዘይፈልጣና ክሳብ ሰሙን ንገብር ኣይቀረባናን። ደሓር ግን መፅኤን ረኺበናና ማለት እዩ። እንጂ ኣብቲ ውሽጢ ቤት ማእሰርቲ ኩሉ እቲ ምሩኽ ኣብ ሓደ እዩ። መግቡ፣ ምሕፃብ ክዳውንቱ፣ ዋላ እቲ ካብ መንግስቲ ትረኽቦ ሕጂ ምሳሕ ኣሎ፣ ድራር ኣሎ ማለት እዩ። ሻሂ ኣላታ ናይ ንግሆ ከይድካ ተምፅእ። ሕጂ መጋቦ ኣለዋኻ፣ በተን መጋቦ መሰረት ከይድካ ተምፅእ ማለት እዩ። ሽዑ ኣብቲ ዘለኻዮ ገዛ ኩልኻ ትወሃብ ማለት እዩ። ብኸምዚ ይካየድ ነይሩ ማለት እዩ። ሕጂ እቲ መነባብሮ ኸኣ ነቲ መነባብሮ ንምባል ካብ ውሽጠን እየን። ብጸላኢ ዝኾነ ነገር ዝወሃበካ ነገር የለን። ከም ደቂ ኣንስትዮ ሳሙና የለን። ዋላ ንዓኻ ዘድልየካ ስሞ ድዩ ሞደስ ድዩ ገለ ድዩ ዝበሃል ነገር የለን። እተን ኣብኡ ዘለዋ ዝጸንሓ በቲ ናተን ሞያአን ደበልኦ ማለት እዩ። ስፈ ሰፍየን ሸይጠን እየን ቀረጽ ትኸፍለሉ ኢኻ ነቲ ትሸጦ። ነቲ መንግስቲ ኢኻ ቀረጽ ግብሪ ትኸፍል። ከፊልካ ሸይጥካ ካብኡ ኢኻ ትእትዋትካ መነባብሮኻ። መብዛሕትኡ ሰብ ኣብኡ ዝነበረ ሕጂ ስድርኡ ደይሰምዐ እዩ። ካብቲ ናይ መንግስቲ ኢኻ ትብል። ውሱናት ኣብዚኣ ከመስግነን ዝደሊ ከማን፣ እተን ዝነበራ ናይ ፖለቲካ እሱራት ኣበባ ክፍለ፣ እዚኣ ባርዚሊ ዘለዋ ናይ ህያባት፣ እሳ ብጣዕሚ ክስተያ። ኣበባ ክፍለ፣ እዚኣ ኣኽብረት ገብረ ገርጊሽ ሴዳው ትሰርሕ ነይራ፣ ሳራ ተወልደ፣ ነይረን ብዙሓት ናይ ፖለቲካ ኣለዋ። ንሳተን ሕጂ ብጣዕሚ እየን ክሳይ ዝገብራ። ካብቲ ዝመፀን ብፍላይ ሕሙማትና እንድሕር ኣለዋ ኮይነን መግቢ ካብኣተን እዩ። እቲ ናይ መንግስቲ ሕሙም ክበልዖ ኣይክእልን እዩ። ሕጂ እተን ንሳተን እየን ዝያዳ ክሳይ ዝገብራ። ጸገማት ዘለዎ ዝኾነ ዘድሊ ነገር ከዓ እሰን ህበን የምጻ ማለት እዩ። ብኸምዚ ይካየድ ማለት እዩ። ሕጂ ውሱንቲ ስድራ ዝሰምዐ እንድሕር ኣሎ ከዓኒ ካብተን ዘምጻልካ መግቢ ኹን ወይ ካልእ እታሽሙኻ ነተን ሕሙማት ከኣ ኢኻ ትገብር። እስኻ ተረፍ ናይቶም ሕሙማት ኢኻ ትበልዕ እምበር እተን ናይ መንግስቲ ኢኻ ትበልዕ። ኣብዚ ጽቡቕ ክሳይ። ውህደት ነይሩ ማለት እዩ። ናይ ጀብሃ ነይረን፣ ንሕና ነይርና፣ ሸሞንተ ሰባት ዝኾና ኸዓ ናይ ክስታይ ነይረን፣ ናይ ወያነ ነይረን ማለት እዩ። እቲአን ሕጂ ደሓር ምስቲ ኩነታት ናይ 84 ናይ ሜዳ ምስ ህዝባዊ ግንባር ጽቡቕ የለን ሰሚዐን መስለኒ፣ I don't know፣ ንበይነን ተፈልየን ማለት እዩ። ኩሉ እቲ ክስታየን ግን ንሕና ተን ኤርትራውያን ተን ስድረአን ዝሰምዓ ንሳተን እየን ዘድልየን ነገር ዘምጻለን። ምኽንያቱ ላኻ ዶ ፈትሊ ዶ እቲ ክሰፊኦ ነቲ ስድራ ቤት እዩ ዝለኣኽ። ከምዚ ኸዓ ይካየድ ነይሩ ማለት እዩ። ኣብዚ ሕጂ ሆስፒታል ከተፍቅድ እንድሕር ኮይንካ፣ ክትከይድ እንድሕር ኮይንካ ሓካይም ኣለዉ ኣብኡ። በተን ናይቲ ውሽጢ ምምሕዳራት ኢኻ ግን ትኸይድ። እተን እሱራትሲ ናትና ናይ ውሽጣዊ ክስታይ ነይሩና ማለት እዩ። ኣዶ ወንበር ኣላትና፣ ናይ ስነ ስርዓት ተቋጻጸርቲ ኣለዋ፣ ናይ ጽሬት ኣለዋ። ብኸምዚ ኩሉ ክስታይ የብላ ማለት እዩ። ሕጂ ነተን ናይ ሕክምና ክኸይድ ደልየ ሓሚመ ኢልካ ትነግር፣ ንሳተን ነተን ሓካይም ይነግራ፣ በቲ ሓኪም መሰረት ከዓኒ ኣብኡ ይሕክማኻ ማለት እዩ። ድሕር እዚ መካነ ህይወት እዩ ዝበሃል ነይሩ ሽዑ፣ እዚ ሕጂ ኦሮታ ዘሎ፣ ናብኡ ይሰዱኻ ማለት እዩ። ተዓጂብካ ትኸይድ ማለት እዩ። ብኸምዚ ይካየድ ነይሩ ማለት እዩ። እዚ ሕጂ ኣብዚ ንመጀመርታ ግዜ ማለት ሲ ኩነታት ናይ ሜዳ ዝፈለጥኩሉ ማለት እዩ። ሓደ ሻምበል ሰሎሞን ኣሮን መጺኡ፣ ዝኾነ ክስታይ ተሓባቢ ማለት ሲ እንታይ ኣሎ ኩነታት፣ እንታይ ኣሎ፣ ከመይ ኢኹም ገለ ኢሉ ሓቲቱና ማለት እዩ። እንታይ እዩ ሻምበል? ሻምበል ናይቲ ቤት ማእሰርቲ እዩ፣ ግን ሓፋሽ ውድባት ናህና እዩ ማለት እዩ። ሕጂ ንእሽተይ ወረቐት ናይ ኣምጺለይ ማለት እዩ። ናይ ከም ዝፍትነኒ ዘሎ ስለ ዝመሰለኒ ኣይቅበለካን እየ ኢለዮ። ደሓን እዩ ተቐበልኒ ጥራሕ ምሽ ወዳ ቤት ነየ። ዋ ኣይኮንኩን ንብሎ ሕጂ ኣነ ሰንቢደ። ሓንቲ ኣሰራርሓ ናይ ህዝባዊ ግንባር ከምዚ እንድዩ። ስለዚ እስታ ኮንካ ክሳይ ደይ ትገብሪ ገለኒ። ደሓር ግን ተቐቢለዮ። ተቐቢለዮ ወላ ሓንቲ ሞራል። ኣእሚኑኪ። እወ። እታ መስመር ግን ሕጂ ብኡ ይቀጸልኩን። ካልኣይ ግዜ ንኽረኽቦ ንዕኡ ግን ኣይከኣልኩን። ምኽንያቱ መልሲ ክሰድድ ነይሩኒ። ደሓር ንሓንቲ ኣባልና ኣብኡ ነበረት፣ ሓፋሽ ውድባት እያ እሳ ማለት እዩ። ምርኽቲ ኮይናስ ግን መስመር ዘለዋ መጺኣኒ ማለት እዩ። ከመይ ኣለኺ ገለ መለ ኢላ፣ ጽቡቕ ክስታይ ማለት እዩ። ተኣሽሙ ኢና፣ እወ። ሕጂ ኣነስ ከምዚኣ መልእኽትስ ምበልኩ ነይረ። ንሳ ኸዓ ከምኡ እያ ክስታይ ኢላ። ጸገም የለን፣ ጸሓፍያ። እንታይ ኢላትኪ? ዝኾነ እትደልዮ ነገርሲ ተሓባብረኪ ክእል እየ ኢላትኒ ማለት እዩ። ድሮ ተቢልና ስለ ዝነበርና፣ ተላልየያ ስለ ዝነበርኩ፣ እሞ መልእኽትስ ክሰድድ ምደለኹ ገለ መለ ኢለያ። ጸገም የለን፣ ጸሓፍያ ክንሰዳ ኢና ኢላኒ። ጽሒፈያ። መስመረይ ካብኣ ቅጽል ነይረ ማለት እዩ። ዝኾነ መደባት እንድሕር ኣሎ ኮይኑ፣ ታሽም ሕጂ ኣብዚ ኣጋጣሚ ሓደ ግዜ ሓሚመ ንሆስፒታል እኸይድ ማለት እዩ። ሕጂ ወረቐት ተብል ኢኻ። በተን እሱራት፣ ሕጂ በተን እሱራት ተፈታሓ ማለት እዩ። በአን ሕጂ ወረቐት መሓላለፊ ከምዛ ሰላም ዝንብላኻ መሲለን ተብል ትረክብ ኢኻ ትብል ማለት እዩ። እዚ ሕጂ ካብ ኣሃዶይ ማለት እዩ። እቲ ግቡእ መስመር ግን በታ ናይቲኣ ማለት ሲ ንሕና ናይ ገጠር ኢና። እቶም ባዶ ሽዱሽተ ናይ ከተማ ኸዓ ኣለዉ። ድሕሪኡ በቲ ግቡእ መስመረይ ምስ ኣልማዝ ጌታቸው ማለት እዩ፣ ጽገወይኒ ተምኖ ኮድ ሽማ እዩ ማለት ሲ ምስ ተታሕዘት ወረቓቕቲ ምስኣ ተታሒዙ ስለ ዝነበረ ኦርኒክ ኣብ ሻድሻይ ወራር እያ ትማረኽ። ኣልማዝ ጌታቸው እያ ኢላ ትነግሮም ማለት እዩ። ናይ መተካእታ ሽማ እዩ። እው። ኣልማዝ ጌታቸው ስለ ትፍለጥ እየ ማለት እዩ። እሳ ናይ ብሓቂ ተባዕ ብጸይቲ እያ ነይራ። ተሰዊኣ እያ ሕጂ። ማለት ሲ ዋላ ድሕሪኡ ረኺቦምላ ማለት እዩ። ገለ ወረቐት ተረኺቧ ከማንሲ ካብተን ስንክልቲ እያ፣ እዚኢታ ስንክልቲ እያ ነይራ። ካብተን ሕማቕ ማህረምቲ ዘጋጠማ እያ። እንታይ ኮይና ተሰዊኣ? ኖ፣ ሓሚማ እያ ደሓር። ደሓር፣ እወ። እቲ ስቅያት ነይርዋ። እሳ ከም ናትና መስመር ኮይና ተኣሽሙ ትገብር ነይራ ማለት እዩ። ኣብዚ ሕጂ ልክዕ ከምቲ ኣብ ሜዳ ኣኼባ ጌርና ነቐፌታ ንብሎ ኮሜንት ጸኒሕናና፣ ከምኡ ኸዓ ይካየድ ነይሩ እቲ ኣኼባ ንካይድ። ነብል። ደሓር ግን ቁሩብ እንዳበለ ስለ ዝኸደ፣ ኣብ ውሽጥና እውን ገለ ገለ ስለ ዘስለኹ፣ እቲ ኣኼባታት ከም ነቋርጾ ተገይሩ ማለት እዩ። ኣብዚ ብፍሉይ ክብሎ ዝዝክር ሕጂ እቲ ምስ ሰምበል ዝነበረና ምርኽኻብ ማለት እዩ። ሕጂ ኣብ ሰምበል ኣብ ኣውቶቡስ ኣብቲ ሕክምና ምስ መጻኻ ኢኻ ትረኻኸብ። ሓደ ግዜ ሕማም ኣትይዎም ነይሩ፣ ውጻት መድሃኒት ስኢኖም። ገንዘብ እውን ኣይነበሮምን። ብተዛማዲ ሕጂ ንሕና ንሓይሽ ተን ደቂ ኣንስትዮ፣ ምኽንያቱ ስፈ ንሸይጥ ኢና። ንሳቶም ግን ብዙሕ ታሽሙ ኣይነበሮምን። ሕጂ ኣዋጺና ማለት እዩ፣ ነቲ ናይተን ምሩኻት። ሙሉእ ነቶም እሱራት ኣይኮነን፣ ካብተን ምሩኻት ተዋጺኡ ብመንገዲ ኣልማዝ ጌታቸው ገይሩ ማለት እዩ። ከም ዝኸይድ ተገይሩ። ንግዜኡ ሲ ገለ ለውጢ ተገይሩሎም ማለት እዩ። ሕራይ ጽገ፣ ከመይ ነይሩ እቲ ኣተሓሕዛ? ወላ ኣብቲ መግቢ በልዮ፣ ወላ ኣብቲ ጽሬት? ጽሬት ሕጂ ባዕልኻ ትገብሮ ተዘይኮይኑ፣ ብኣቶም ዝኾነ ክሳይ ዘብል ኣይነበረን። ንኣብነት ውሽጢ እኩባት ኢኻ። ናይ ሰዓት ሕላፍ ተታሒዘን መጻኻ፣ ናይ ሱዳን ክኸዳ ተታሒዘን መጻኻ። ሕማማት እውን የጋጥም እዩ። ሕጂ ነዚኢታት ንሕና ንከላኸሎ ብውሽጥና እምበር ብጸላኢ ዝኾነ ዝወሃበና ክስታይ ኣይነበረን። ሕማቕ እዩ። ኣተሓሕዛ ግድን እዩ። እወ። ደሓር ከ እስከ ከመይ ቀጸለ? ኣብኡ ኸ ነይረን ዶ ካልኦት? እስኪ ምስአን ዝነበረክን ርክባት ከመይ ይመስል? ንኣብነት ጸጋ ኸ? ኩልና ክስታይ እዩ ማለት ጽቡቕ እዩ። ብሓንሳእ ኢና። ንሕና ኣጋጣሚ ክልቴና ኣብቲ ሓንቲ ገዛ ኢና ነርና፣ ኣብ ሓንቲ ምሩኻት ማለት እቶም ምሩኻት ዝነበርና ኢና። ኣብዚ ሕጂ ካብ ዝተፈላለየ ዝተማረኻ ዝመጻ እየን። ኩልኻ ኸኣ ነቲ ኩሉ ክስታይ ኣቢልካ ንዓኻ ናይ ሓባር ረብሓ ኣለካ። እቲ ናይ ሓባር ረብሓ ኸኣ ንጸላኢ፣ ናይ ጸላኢ ማለት እዩ፣ ንናጽነት ሃገር እዩ። ኣብዚ ሕጂ ኩሉ ሕጂ ኣብታ መጀመርታ እያ እዚኣ። ሓንሳእ ጥራይ እታ መርመራ ነይራ? መርመራ እዩ። እንተዘይኮይኑ ከምዚ ኣብ ውሽጢ ከለኻ ዝርከበካ ነገር ተኾይኑ ከምዚ ናህና ሕጂ ትኸይድ ኢኻ። ንኣብነት ኣነ ሕጂ ኣብኣ ከለኹ ዝተታሕዘ ዶኩሜንት ስለ ዝነበረ፣ ዶኩሜንትታት ተታሒዙ፣ ሓፋሽ ውድባት እውን ነይሮም ዝተኣስሩ ስለ ዝነበሩ ተመሊሰ ነይረ ማለት እዩ ንማርያም ግቢ። ግን ናይ ሓደ መዓልቲ እዩ ማለት እዩ፣ ናይ ሓንቲ መዓልቲ ስለ ዝኾነ መርሚሮምኒ ኣይኮንኩን ኢለዮም። ብኸምዚኣ ኸኣ ኣቢፀ ይኸይድ ማለት እዩ፣ ይምለስ። እቲ ካልእ ግን ብጀካተን ናይ ፖለቲካ እሱራት እቲ ምሩኽ ዝምሩኽ እዩ። ካልእ ዋላ ሓንቲ ክረኽቡልካ የብሎምን ማለት እዩ። ዝኾነ ኣይትወፅን ኢኻ። ካልእ እቲ መስመራት ከኣ ንሳ ኣይትርከበካ ክስታይ ተብል ማለት እዩ። ጽቡቕ። ክንደይ ጸኒሕኪ ኣብ ሓዝሓዝ? ክንደይ ጸኒሕኪ? 2 ዓመትን 8 ወርሕን እየ ኣነ ጸኒሐ። ሓጺር እዩ ናተይ። ግን ኣብዚኣ ሕጂ እንታይ እያ መስለካ፣ ንዓና ኣብታ እዋን እቲኣ ጉልባብ ገይሮም እዮም ንዓና ኣውፂኦሙና። መን? ምኽንያቱ ኣብቲ 87፣ 87 ይመስል እንተዘይተጋግየ፣ ናይ ምሩኻት ምርሻን ነይሩ፣ 57 ምሩኻት ተረሸኑ ነይሮም። ሕጂ እስከ ኣበይ እዮም ተረሺኖም ነይሮም ጽገ? ሰምበል እንዲ ነይሩ፣ እቲ መሰምበል እዩ ነይሩ፣ እቲ ካብቶም ዝተረሸኑ ምሩኻት። ሕጂ ንሕና መስመር ነይርዎም ማለት እዩ። ንሕና እውን ምስኦም ነይሩ እዩ። ኣጋጣሚ ካብ ሆስፒታል ሒዝዋ እንዳ ኸደ ከሎ ሓደ ካብኦም ማለት እዩ፣ ወዲ ፍሳየ ንብሎ፣ ወዲቓቶ። ሽሙ ረሲዐ ኣለኹ፣ ግን ወዲ ፍሳየ ምሩኽ እዩ። ሕጂ እቲ ወታደር ስለ ዝረኣያ፣ እታ ወረቐት ከኣ ካብ ሜዳ ድመጸት ድያ ዋላስ ትኸይድ ዓይነይቲ ንጽርቲ ኣይኮነትን። ግን እቲ ክሳይ ዝኾነ ካብቶም ውድባት ሒዝዋ ክኸይድ ከሎ እያ ትወድቆ ማለት እዩ። ወይ ሒዝዋ ክኸይድ ከሎ ትወድቕ። በዚኣ ሕጂ ጸላኢ ክሳይ ገብሮም ብዙሓት ሕጂ ዋላ እቶም መስመር ዝነበሮም ይኹኑ ዋላ ደይነበሮም ለኻኺሞም 57 ምሩኻት ሕጂ ስጉምቲ ይውሰዶም ማለት እዩ። እወ፣ ግን እቲ ህዝቢ፣ ህዝብና ክሳዕ ክንደይ ይፈልጦ ነዚ? ከም ተረሸኑ ውዕውዕ ነይሩ መስለኒ። እወ፣ ብፍላይ እዚ ሕጂ ዘሎ ወለዶ። ዘሎ ወለዶ ግን ከይፈልጦ ክእል እዩ ምናልባት። ኣበይ ረሺኖሞም ምኾኑ ኢልኪ ትግምቲ? ከምኡ ኣነ ውሽጢ ቤት ማእሰርቲ እንደ ነይረ። ሕጂ እሳቶም ቅድሚኤን ሕጂ ካባና ዝኸዳ ነይረን። ማለትሲ ናይ ፖለቲካ እሱራት ዝነበራ እየን ማለት እዩ። ሕጂ ንሕና ናቶም ጉልባብ እዮም ኣውፂኦሙና እምበር፣ ቅድሚኡ ሕጂ ማና ሓጎስ ዝበሃል ነይራ፣ ሰማይነሽ፣ ሲስተር ሰማይነሽ፣ ሕጂ ሲስተር ሰማይነሽ ምስዞም ምሩኻት እያ ማለት እዩ ዝልከማ። ሕጂ እሶም 57 ካባና ኸዓ ማና ሓጎስ፣ ሲስተር ሰማይነሽ፣ እዚአን ክልቲአን ክስታይ ይኾና ማለት እዩ። እንታይ ይኾና? ይርሸና ማለት እዩ። እሶም ተረሸኑ? እወ፣ ማለትሲ ምስኦም፣ እሶም ምስ ኣበሉ ደድሕሪኦም ከዓ ንሰን ኸዳ። ቅድሚኡ ኸ ይርሽኑ ነይሮም ዶ? ከምኡ ይስማዕ ዶ? እወ። እወ። ዓፌት ሓምድ ሽማ ነይራ፣ ጓል ከረን ዝተረሸነት ነይራ። ሓፋሽ ውድብ። እወ። ሕጂ ዓፌት ሓፋሽ ውድብ ኣደ ኣይኮነትን፣ ርግጸኛ ኣይኮንኩን፣ ግን ኣብ ከረን፣ ካብ ከረን ተኣሲራ። ለተብርሃን ጓል ቀሺ ጓል ዓዲ ዃላ፣ እሳ ሕጂ ሓፋሽ ውድባት እያ። ካብ ከረን ጥራሕ ማለት እዩ። ከረን ለተኺዳን ለተንኪኤል፣ እዚአን ሰለስቲአን ካብ ከረን እየን። ካብ ኣስመራ ማና ሓጎስ፣ እዚኣ መን እያ? ሓፋሽ ውድባት እየን። ሰማይነሽ። ሰማይነሽ። ማና ሓጎስ ድሕሪ 4 ዓመት እያ ትርሸን ደላ። ኣዲስ ኣበባ እያ ተኣሲራ። ካብ ኣዲስ ኣበባ ናብዚ ምፅኦሞ፣ ኣብዚ ስለ ዝነበረት ብዙሕ ስቅያት ኣሕሊፋ እያ። ዳርጋ እዚ ለሚሱ እዩ ማህረምቲ። ኣብ መወዳእታ ከዓ ኣቢልዋ። ኤልሳ ከዓ፣ ኤልሳ በዓልቲ ጎዳይፋ፣ ኤልሳ ብርሃነ፣ እሳ ከዓ ምስ ሰብኣያ ማለት እዩ። ተረሺና? ተረሺና። እሳ ድሕሪ ጽኑዕ ማእሰርቲ ማለት እዩ። ካባና ክትወፅእ እያ እንዳተባህለት ከላ፣ ካልእ ሓድሽ ክሳይ ይመጻ። ካብ ሓዝሓዝ ንካርሼል ወሲዶማ፣ ድሕሪ ዓመት ጽኑዕ ማእሰርቲ ምስ በዓልቲ ቤታ ተረሺና ማለት ቤታ። ምስ በዓል ቤታ፣ እወ። ተረሺኖም? ተረሺኖም ክልቲኦም። እዚኦም ሕጂ ኣደ ክልተ ቆልዑት እያ። ጎዳይፍ ይገዛእ ነይሩ፣ ድኳን ነይርዋ። ተረሺና ማለት እዩ። እዚኦም ኣነ ዝነበርኩሉ፣ ንሕና ዝነበርናሉ ማለት እዩ። ደቂ ተባዕትዮ ኸዓ ነይሮም ማለት እዩ። እዚኦም 57 ዝብለካ ዘለኹ ግን ምሩኻት እዮም። ምስኦም ዝተኣሳሰሩ እውን እቶም ፖሊስ ማእሰርቲ። ኣብቲ ቤት ማእሰርቲ ከለኺ ሰሚዕክንኦ እዚ? እንታይ ተሰሚዑክን? ሕማቕ። ሕማቕ ተሰሚዑኒ። ንዓና እውን ኣይምሕሩናን እዮም። ኖ፣ ኖ፣ ዜሩ ዜሩ እኮ ኩሉ ግዜ ሲ ክትርሸን ኢኻ ወይ ማለት ካብ ጸላኢኻስ ካልእ ዝኾነ ነገር ኣይትጽበን ኢኻ። ሞት ከም ደሎስ ፈሊጥካ ኢኻ ትኣቱ ኣቲኻ ደለኻ ማለት እዩ። ሕጂ ሽዑ ተረሺኖም ማለት እዩ ንሳቶም። ኣምሳያ ናይዚኦም ሕጂ ኢና ንሕና ናቶም ጉልባብ ገይሮም ክሳይ ዘውፁና። መጀመርታ ትምህርቲ ኢሎም። እወ። ትምህርቲ ኢሎም ኣውፁና። ትምህርቲ ኢሎም ሕጂ ኣብ ክልተ ቅነ ትምህርቲ ተማሂርና። ሕጂ እተን ትምህርቲ ክዝክረን ኢለ እየ ኣምፂኤን ዘለኹ። ሻምበላት እዮም ክስታይ ኣቢሎምና። እወ። ሻምበል ሓሰን ዝበሃል እንታይ እዩ እቲ ናይ ምክልኻል ድዮም ኣይፈልጦምን እየ ማለት እዩ። ሻምበል ሓሰን በስማቶም ኢና። ሕጂ እሱ ምውዳቕ ናይ ሃይለ ስላሴ ክሳብ ምምስራት ናይ ፓርቲ ናቶም ማለት እዩ። በኣምሓርኛ ድዩ? በኣምሓርኛ እዩ። እወ። ኣብዮት ምምስራት ኢሎም እዮም ዝፅውዕዎ። እሱ ምሂሩና ማለት እዩ። ድሓር ኣመፃፅኣ ታሪኽ ኢትዮጵያን ኤርትራን፣ ማለት ኤርትራ ካብ ክሳብ ግዜ ፌደሬሽን ምስኣ ክሳይ ኣቢሉ ንዓኣ ዝምልከት ኢሎም ምሂሮምና ማለት እዩ። ድሕሪኡ ሻምበል ሰሎሞን ዘርኣይ ዝበሃል እዩ። እዚ ኸዓ ማሕበር ሸውዓተ ዝነበረ ኣብ ፖርት ሱዳን እዩ። ድሓር ተጋዲሉ ተጋዳላይ ጀብሃ ኮይኑ ኣባል ማሕበር ተምሃሮ ኮይኑ ዝሰርሕ ዝነበረ እዩ። እሱ ኸዓ ምምስራት ናይ ሰውራ ኤርትራ ዝምድናታት ምስ ሃገራት የዕራብ ማለት እዩ። ሰውራ ኤርትራ? ሰውራ ኤርትራ ምምስራት እወ። ሰውራ ኤርትራ ማለት እዩ። እወ። ገድሊ። ሕጂ ኣነ ሰውራ ኤርትራ እብሎ ኣለኹ እምበር ምምስራት ሽፍትነት ናይ ከምኡ ኢሎም እዮም ዝገልፅዎ፣ ግን ንሕና ኸዓ በቲ ናተይ እየ ዝገልፆ ዘለኹ ማለት እዩ። ምምስራት ማለት እዩ ምስ ሃገራት ኣዕራብ ዘለዋ ዝምድና፣ ብፍላይ ከዓ ምስ በዓስ ኢሉ እዩ እሱ ክሳይ ደብል፣ ሰልፊ በዓስ። ካልኣይ ናይ ጀብሃ ገድሊ ማለት ኣብ ውሽጡ ዝነበረ ፍልልይ፣ ብፍላይ ኣብ ክርስትያንን ኣብ ታሽሙን ኢሎም ይጠቕስዎ ምንባሮም፣ ዜሮም ዜሮም ሽዑ ንምንታይ እዮም ዘምፅኡልካ? እዚ ንሓድነት ኢትዮጵያ እዚኢታት ዘይረብሕ ስለ ዝኾነ ንሕና ንሓድነት ኢትዮጵያ ክንቃለስ ኣለና ይብሉ ማለት እዩ። ሻምበል ህንፃ ዝበሃል ከዓኒ፣ እዚ ሕጂ ናይ ክልተ ቅነ ትምህርቲ እዩ ማለት እዩ። እወ። ሻምበል ህንፃ ከዓኒ እዚ ኤርትራዊ እዩ። ዋላ እቲ ሻምበል ሰሎሞን ኤርትራዊ እዩ። ተጋዳላይ ተጋድሎ ሓርነት ኤርትራ ከም ዝነበረ፣ ወራር ኢትዮጵያ፣ ሰሜን ኢትዮጵያ ማለት እዩ ኢሎም ዝጠቕስዎ ወራራት ክሳብ ካብ ቱርኪ ክሳብ ግዜ እንግሊዝ። እዚኦም ኢዶም ዝሃቡ ድዮም? እንታይ እዮም? ተማረኹ ድዮም? እንታይ እዮም? ኣይኮኑን፣ ኣይኮኑን። እንታይ ደኣ? ኣይኮኑን። ሻምበላት እንድዮም፣ ሻምበላት። ናቶም ኣብ ኣበልቲ። ግን ተጋደልቲ ነይሮም ዝኣተውዎ? ማለት እዩ። ተጋደልቲ ነይሮም ዝኣተዉ እዮም ማለት እዩ። ሓንቲ እሳ ነይራ፣ ካልኣይ ክሳብ ወግዓዊ ናይ ረፈረንደም ክገብር ከሎ፣ ህዝቢ ኤርትራ ብድሌቱ ተጸቒጡ ዘይኮነስ ብድሌት ናይቲ ህዝቢ ከም ዝገበረ፣ ደሓር ምምስራት ህዝባዊ ሓይልታት ዕላምኡ፣ ማለትሲ እቲ ዕላማ ምስ ናይ ጀብሃ እዮም ክሳይ ዝገብርዎ። ዋላ ዝሓሸ እኳ ይምሰለካ እምበር ዜሮ ዜሮ ሽፍትነት እዩ። ጉዴታ ጋዴሳ ዝበሃል ከዓኒ ብዛዕባ ድርቂ ምምስራት ሰፈራታትን ሳዕቤናት ናይቲ ድርቂ ዘምጽኦ ሳዕቤናት። ሳዕቤናትን። ኣበይ ዝህቡኹም ዘለዉ? ኣብ ውሽጢ እቲ ቤት ማእሰርቲ ሓዝሓዚ። ሕራይ፣ እስኪ፣ ንገሪምኒ ዘሎ እዚ ኣተሓሕዛኺ እዩ። ጽሕፍዮ ነይርኪ ማለት ድዩ ሽዑ? ጽሕፍዮ ነይርኪ ብስርዓት። እሞ ተስፋታት ነይሩኪ እዩ፣ ክፍታሕ እየ ዝብል ድዩ እንታይ እዩ? ክንወጽእ ኢና ኢና ንብል። ማለትሲ፣ ክትወጽእ ብጸላኢ ዘይኮነሲ፣ ግን ዝኾነ ተስፋስ ኣሎ፣ ራእይ። እንተሊኻ ስኒ ክትወጽእ ትኽእል ኢኻ። ብብጾትና እምበር ብኦም ተስፋ ኣይነበረንን ኣነ ማለት። ሕጂ ተስፋ ዘይምቑራጽ እኮ እዩ። ኢልካ ግን ዘበለስ ትጽሕፍ ነይርካ፣ ኣብኡ ከለኻ ከኣ ክትሕልፍ ስለ ትደሊ ኢና ክሳይ ንብል። ሕጂ ክትወጻ ኢኽን ምስ ተባሃልና ንሕና ገሪሙና ማለት እዩ። እስከ መኣስ እያ ነይራ እዚኣ? ሕጂ ዓባይ ነገር እንድያ? 7 ማለት እዩ። ድሕሪ እዚኦም ምርሻኖም እዛ ትምህርቲ ተማሂርና ብድሕሪኡ ምውጻእ ናህና ትመጽእ ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። በቲ ረሺኖሞም ኣለዉ፣ በቲ ኸኣ ንዓኻትኩም ክትወጹ ክበሃል ከሎስ እንታይ ተሰሚዑክን ሽዑ? ሓቂ ኮይኑ ይስምዓናኒ። ማለትሲ፣ ኣይ፣ ክቐትሉ እዮም እምበር ካልኣይ ክስታይ ኣይኮነን። ኣይኣመንክንን። እዋ፣ ምኽንያቱ እንታይ ይገብሩኻ መስለካ? ብዙሓት ምሽ ተጸዊዕና ክትወጻ ተባሂልና ተፈሊና፣ ካብቲ ኸኣ ዘይወጹ ተቢሎም፣ ሕጂ ጸዊዖም ጸዊዖም ከኣ እስኽን ኣብታ ካልኣይቲ ክትወጻ ኢኽን ኢሎም የትርፉ። ሽጣራ እዩ እዚ፣ ነቲ ደበስ እዩ። ምድንጋር እዩ ገለ ኢልና ኢና ሕጂ ንሕና ክሳይ ንገብር ነይርና። ሕጂ ዋላ ነይሩ እዩ። ሕጂ ንኣብነት ናይ ጸጋ ዋላ ናተይሲ፣ ስድራይ ጉቦ ህቡ ከም ዘሎ ነጊሮምኒ። እሞ ሰኢልኩም ኣይትጻሩ፣ ዝወጽእ ምርኮ የለን። ምኽንያቱ ዓሰርተ ገለ መል ዓመት ዝገበራ ነይረን። ሰልዲ ስኢኖም ኣይኮኑን። ከውጽኦን ስኢኖም እውን ዓቕሚ ኣቢሎም ኣይኮኑን፣ ግን ኣየውጽኡን እዮም። ስኢንኩም ከይትኸስሩ ገለ ይብሎም ነይረ ኣነ። ደሓን ደሓን፣ እንተወጸ ወጸ፣ እንተዘይወጸ ኸኣ በቃ። ሕጂ ይረኣየካ እቲ ናይቲ ቦታ ዝነበረ ማለት እዩ። ኮነሬል መንገሻ እዩ ዝበሃል ነይሩ። መጺኡ ይሓትት፣ ከየውጻኹኹን ኣነ ኣይብልን እየ። ሕጂ በቲ ሓደ ሸነኽ ጥዑም እዩ ይመስል፣ በቲ ሓደ ሸነኽ ከኣ ኣሎ። ኩሉ ክሳይ ጠራጠርዎ። ክንደይ ትኾና ነይርክን እስኪ? ግምት። እዋ፣ 100 ንኸውን ኢና። 100 ትኾና። ኣዎ፣ ማለት ቀጽል። 100 ምናልባት። እዋ፣ ቀጽል። ሕጂ ካብተን ሽዑ ዝወጻና ግን ውሑዳት ኢና፣ 30ን ገለን እዩ። ሕጂ መጺኦም ማለት እዩ፣ ምውጻእ ከም ደሎ፣ ክትወጻ ምዃንክን፣ ግን እቲ ምውጻእ ሕጂ ብሓጺር ግዜ ሕጂ ዘይኮነ፣ ቀጻሊ እውን ኣሎ። ሕጂ ተስፋ ክትቆርጻ የብልክንን ገለ መለ ኢሎም። ደሓር ግን ሕክምና ኣጋጣሚ ከይደ ሓሚመ ነይረ ኣነ ሽዑ፣ ክትወጻ ኢኽን ኣጆኽን፣ ከምኡ ተስፋታትሲ ኣሎ ኢሎምና ማለት እዩ። ዋላ ሓንቲ ክስታይ ኣይገበርናን። ሕጂ ኣብዚኣ ሓንቲ ከብለካ፣ ቅድሚታ ምውጻእና ማለት እዩ፣ ኢንተርቪው ተገይሩ ነይሩ። ንጸጋ ሓንቲ ካልኣይታ ኸኣ ነይራ ማለት እዩ። መን እዩ? ኢንተርቪው ገይረን ነይረን። ኩሉ ሰብ ሰጥ ኢሉ ክሰምዕ ኣለዎ። ኣብ ውሽጢ ሕጂ፣ ይቃወሞ ኣይቃወሞን ከኣኒ ድነግራ ሰባት ከኣ ገይሮምልና ማለት እዩ። ሕጂ ጸጋ ዳርጋ ብሓይሊ እያ ከይዳ። እሳ እንተዘይገይራ ትብል ማለት እዩ። ገይረን ክልተ ሰባት ብዝኾነ ገይራ ጸጋ ሕጂ ተዛሪባ። እታ ሓንቲ ኸኣ ዘሎን ደየሎን ከኣ ነይሩ ዘረባታት። ሕጂ ሓንቲ ካባና ማለትሲ ተሰሚዕዋ። ከመይ ገይራ ከምኡ ትብል ኢላ ሕጂ ሓሪቓ ነቲ ዘይነበረ ማለት እዩ። ከመይ ገይራ ሕጂ ክትመሳሰል ድያ ከምኡ ኢላ ዋላስ ስለምንታይ ከምኡ ኢላ ኣየብልን ማለት እዩ። ኢንተርቪው ገይራ ነይራ ትቃወም እታ ሓንቲ። ሽዑ ንጽባሒቱ መጺኦም እቲ ዝነበረ ማለት እዩ ካድር፣ ጫናለው መንግስቱ እዩ ዝበሃል ናይቲ ፖለቲካ ሓላፊ ናይ ኤርትራ ተባሂሉ ናይ እሱራት እዩ ነይሩ። መጺኡ ንንግሆኡ ማለት እዩ። ከምዚ ኢልክን ተቓዊምክን መን እያ ገለ ኢሎም። ሕጂ ኢትዮጵያ ራእያ ትበሃል፣ ኢትዮጵያ ራእያ ተዘይተጋጌ። ሕጂ እሞ ኣይነበረን፣ እቲ ዝነበረ ክገልጻ ኣለወን ገለ ኢላ ሕጂ ትቃወም ማለት እዩ። ብዝኾነ ንዓኣ ወርሒ ቀጺዖማ፣ ወርሒ ተኣሲራ ስለ ዝተቃወመት ማለት እዩ። ተፈንዩ ድዩ ኣብ ሬድዮ? ሬድዮ ስምዕኦ እንድዩ ተባሂሉ። ኣብ ሬድዮ ክንሰምዖ ዘለኽን? እወ፣ ሰሚዐ ኮፍ ኢልክን ትሰምዓ ተባሂሉ ኮፍ ኢልና። ኣብዚ ናይ ኣስመራ ሬድዮ ማለት እዩ። ከምዚ እውን ነይሩ እዩ። ኣብ ውሽጥና ሲ ኩሉ ምሩኽ ማለት ሲ ኩሉ ቅኑዕ እውን ኣይነበረን። ክመሳሰል ኢሉ ድዩ ወላ ክመሳሰል ኣይኮነስ፣ የሕሊፈን ድባኻ እውን ከም ዝነበራ ንኽገልጽ ኢለ እዩ። ኣብዚኣ ዝብለካ ዘለኹ ሕጂ፣ ሓደ መዓልቲ ቀትሪ ይመጻና እቲ ክሳይ። መን? ሓደ ካብቶም ናይ ፖለቲካ፣ እዚ ካድር ማለት እዩ፣ እቲ ካድረ ናይቲ ቤት ማእሰርቲ ዝነበረ። ክትወጻ ኢኽን ሕጂ ገለ መለ ኢሉ መጺኡ፣ ንዓይ ጽዋዕኒ ማለት እዩ። ኣይነይቲ እያ ይብል። ሕጂ ሓደ ካብቶም ጎቦ ዝበላ እዩ ማለት እዩ። ሕጂ ኣይነይቲ እያ ኢልዎም፣ ሽዑ ርእዩ መስብኒ፣ ኣረ፣ እስኺ ዲኺ ይብለኒ ሕጂ ማለት እዩ። ደሓን ብዝኾነ ብሕማምኪ ትወጺ ኣለኺ፣ ግን ኣብየትኪ ክትክሕሲ ኣለኪ ኢሉኒ። ሕራይ እሞ ክሕስ እየ ገለ ኢለዮ። ካብዚ እየ ሕጂ ክሳይ ድኸውን ድጠራጠር። ምውጻእ ኣሎ ማለት እዩ ገለ ኢልና ማለት እዩ። ትፈልጢ ነይርኪ ዲኺ ጉቦ ይህብዎ ከም ዝነበሩ? ኣጆኺ ይብለኒ ሓወይ፣ ሆስፒታል መጽየሲ ኣጆኺ፣ ዋላ ሓንቲ ሽግር የለን። ጽዕር ኣለና ዓይነት። ጽዕር ስለ ዘለና ዋላ ሓንቲ እዚኦም ከዓ ብቐሊል ነገር እዮም ገለ ኢሉኒ፣ ሕራይ ኢለዮም። ግን ኣይትግበርዎ፣ ንምንታይ ክሳይ ትገብሩ? ከይትኸስሩ ዓይነት። እወ ኢለዮም፣ ማለትሲ ክወጽእ ኣይክእልን እየ ኣነ፣ ማለትሲ ስኢልኩም ክሳይ ኣይትግበሩ ገለ ኢለዮም፣ ደሓን ደሓን ኢሉኒ ገይሮማ። ሕጂ እቲ ዕለቱ ይዝክሮን፣ ግን ወርሒ 7 87 ወጺእና ማለት እዩ። ወይ ወርሒ 7 ወይ ወርሒ 8። 87። እወ፣ ብዋሕስ ወጺእና ማለት እዩ፣ ተፈቲሕና። እስኪ ብኸመይ ወጸኹም ካብቲ ሆስፒታል፣ ካብቲ ቤት ማእሰርቲ? ብመኪና ድዮም ኣውጺኦምኽን? እወ፣ ጸዊዖም ኣብዚ ግቢ እዚ ቤት ክሳይ ቤት ጽሕፈት ዘሎ ሕጂ። እወ። ኣብኡ እዩ ነይሩ እቲ ምፍናው። ምፍናው። ሕጂ እቲ ስድራ ቤት ዋሕስ፣ ምስ ዋሕሱ መጺኡ፣ ሊቸንሳ ዘለዎ ተዋሒሶም ክሳይ ገይሮም እዮም ደውጽኻ። ኣብኡ ኣኼባ ገይሩልና መርዕድ ንጉሰ እዩ ነይሩ። መግለጺ ሂቡ፣ ኣቤቶም ከዕንዉ ዝጸንሑ መንግስቲ ከምዚ ዝገበሩ ዝበደሉ ግን መሓሪ እዩ መንግስትና፣ ምሕረት ህቦም ኣሎ። በቲ ነቲ ምርሻን ንምሽፋን እዩ። እወ፣ ምሕረት ሂቦም ኣሎ። መጺና፣ ኣነ ክሳብ ገዛይ ዝኣቱ ከምዚ እንታይ ሽሙ ትኸውን እዩ። ኣይተኣማመንክን? እወ፣ ሕጂ መጺኦም ስድራኻ ክወስዱኻ ከለዉ ወሲዶምና፣ ገዛና ከድና ማለት እዩ። ገሪምዎም ይኸውን እምበር፣ ወይ ኩልኹም ሕልሚ ኮይኑ ተሰሚዕኩም? ኩልና፣ እወ፣ ኣይ፣ ማለት ቅድሚኡ ኸኣ ነይረን እንድየን ትሕቲ ዕድመ ቤት ትምህርቲ ሰውራ ዝተፈትሓ ንኣሽቱ። ግን ኣይቲ እወ፣ ምስቲ ምርሻን እኮ እዩ ሕጂ። እወ። ምስቲ ምርሻን፣ ምስቲ ኩነታትካ ኩሉ ክሳይ ኣይኮነን። ብኸምዚኣ ሕጂ ንወጽእ ማለት እዩ። ወጺና፣ ዳሕረይ ንእሱራት ክንበጽሕ ኢልና ምስ ከድና፣ እዚኤን እዚኤን ጸውዕወን ኢሉና ማለት እዩ። ንክልቴና ንጸጋን ጸገን፣ ንስኻትክን ክትወጻ ዘይግባእክን እንዲኽን ትወጻ ዘለኽን፣ ቀልጢፍክን ክትጠፍኣ ኣለክን ካብዛ ዓዲ ኢለን። ንሕና እሞ ዋሕስ እንድዩ፣ ኪዳ ጥራሕ ኢሎምና። ዝኾነ ጸጋ ሰሙን ጸኒሓ ማለት እዩ። ሰሙን ጸኒሓ፣ ካብ ኣብ ውሽጢ እታ ሰሙን ሽዑ ንኢትዮጵያ ከይዳ። ዋላ እቲ ዋሕሳ እውን ብኡ ክሳይ ገይርዎ ነይሩ ክኸውን መስለኒ። ኣነ ግን ኣይወጻኹን ቀልጢፈ። ሓደ፣ ዋሕሰይ ክሳይ ኣየበልኩን፣ ኣየውረድኩን። ምኽንያቱ እንድሕር ደየውሪደስ እቶም ስድራ እውን ቁሩብ ጸገም ከምጽእ ይኽእል እዩ። 10 ግዜ ኸኣ ይድውሉለይ ነይሮም። ይድውሉለይ፣ ይሓቱ፣ የብል። ሕጂ መወዳእታ ፈቲኖም። መን እዮም ዝድውሉ? ንሶም ካብቲ ቤት ማእሰርቲ። ቤት ማእሰርቲ ምህላዌኺ ንምርግጋጽ። ንምርግጋጽ። ካልኣይ መዓልቲ፣ ኣብታ ምሸት ንግሆ ንወጽእስ ናይ ምሸት እስኻትክን ክትምለሳ ኢኽን። ሕጂ እቲ ናይ ብሓቂ ሓቀኛ ታሪኽክን ንገራ ኢሉና። ንሕና ሓቀኛ ታሪኽና ክትምለሳ ናብ ማእሰርቲ። እወ፣ ምኽንያቱ ሓሲኽን ኢኽን ትወጻ ዘለኽን። ምኽንያቱ ጀማሂር ኢኽን ነይርክን። ሕጅስ፣ ሓሲኽን ተዛሪብክን ስለ ዘለኽን መንግስቲ፣ እወ፣ እሞ መንግስቲ ሓሲኻ ክትከይድ ከም ዘይትኽእል ስለ ንፈልጥ፣ ሓሲና ከም ዘይንኸይድ ንፈልጥ ኢና፣ ኣይሓሰናን ከኣ እቲ ሓቀኛ ታሪኽና ኢና ነጊርና ኢልናዮም ማለት እዩ። ሽዑ ጸዊዒት ኮነሬል ቀልጢፍክን ካብዛ ዓዲ ትጠፍኣ ኢሉና። እቲ ኮነሬል እንታይ እዩ እቲ ኮሎኔል? ኢትዮጵያዊ እዩ። ኢትዮጵያዊ ጥፋእ ኣቢሉ እቲ ዝበልዐ። እቲ ዝበልዐ ንኸይፍተና ማለት እዩ። ጽገን ጸጋን ጸውዕወን ኢሉና፣ ጸዊዑ ከይዱ ኣብታ ኦፊሱ ማለት እዩ። ቀልጢፍክን ክትጠፍኣ ኣለክን ኢሉና። ሕራይ ኢልናዮ። ወላ ሓንቲ ክስታ ክትገብር ኣይትኽእልን። ኣነ ዓመት ጸኒሐ፣ ምኽንያቱ ዋሕሰይ ኣውሪደ፣ ስጋብ እቲ ፋይላት ዘዋጻጽእ ዘብል፣ ምኽንያቱ ወላ ሓንቲ ክስታይ የብለይን። ሕጂ ኣብዚ ግን ፍትኑኒ ነይሮም። ሓደ ግዜ ጸዊዖም ኣብ እቲ እግሪ ሓዝሓዝ ካብ ብጾትኪ መልእኽቲ ምጺእናልኪ ኣለና ኢሎምኒ። ፈተነ። ኣነ ግን ኣይፈልጠኩምን እየ ኢሎም፣ ንሕና ንፈልጠኪ ኢና ኢሎም። እሞ ኣነ ንዝኾነ ክሳብ ከየብልስ እንታይ ምልክት? ሰንሰለት ከምዚኣ ክገብር እየ ኢሉኒ። ሕራይ ኢለዮ፣ እሞ ሓዝሓዝ ስለ ዝኸይድ ክበጽሕ ኣብታ እንዳ ስላሴ ኢሉኒ፣ ሕራይ ኢለዮ፣ በታ ኣንጎሎ ማለት እዩ። ማለት፣ ከይደዮ፣ ደሓር ሰንሰለት ከምዚኣ ገይሩ ከይደ ናብኡ ኣነ። እንዳተጠራጠርኪ? እወ፣ ግን ብጾትና ከኣ እንታይ ኢሎምኒ ነይሮም፣ እታ መስመር ዝነበረት ክመጹኺ ስለ ዝኾኑ፣ እተን ወረቓቕቲ ሒዝኪ ኣዳልውየን ኢላትኒ፣ ሕራይ ኢለያ። እታ ወረቐት ሒዘየን ኣይመጻኹን። ሒዘየን እንደ መጽ-፣ ሒዘየን መጽየ እምበሪ። ተዝጸቕጠለይ መበልኮ። ሕጂ እሞ ካብ ብጾትኪ፣ ሕጂ ቁሩብ ኣብቲ ኣክሰንት ናቱ ታሽሙ ተሰሚዕኒ ማለት ከምዚ ናይ ኣምሓርኛ፣ ዋእ፣ ከምኡ ተዝደሊ እሞ ኣይመጻኹን ካብዚኣ ኢለዮ። ኖ፣ ኖ፣ ናቶም እኮ ኢሉኒ፣ ኖ፣ ኣይቅበለካን እየ ኢለዮ። ሕጂ ጽቕጽቕ ተዘብለለይ ምተቐበልኮ። ጥርጣረ። ድሕሪኡ፣ ኢሉ ከምዚ ገይሩ መሰጠቃሎም በቲኣ ዝፈልጦም ምስ መጹ ሰንቢደ። ክኸይድ ኢልካ ዲኻ ሓሲብካኒ? ኣነ ኣይከይድን እየ። ክኸይድ ተዝደሊ እሞ ኣይመውጽኹን ካብኡ። ፈተና እዩ እዚ። ፈተና። ደሓር፣ ስለምንታይ ኮፍ ኢልኪ ኣለኺ ከኣ መጺኡ። እንታይ ክገብር ኣለኒ? ክትመሃሪ፣ ክመሃር እየ ምሽ ትብሊ ነርኪ ኢሎምኒ። እዋ፣ ትምህርቲ ምሸታዊ ኣትየ ከይፈተኹ። እዋ፣ ድሕሪ እታ ዋሕሰይ ኣውሪደ ማለት እዩ። ዋሕሰይ ምስ ኣውረድኩ፣ እታ ናይ ምውጻእ ንሜዳ ወዲኤያ ማለት እዩ። ንወለድኺ ነጊርክዮም ዶ ክትወጺ ምዃንኪ ንሜዳ ምለሲ ምዃንኪ? እዋ ነጊረዮም፣ ኣብታ መወዳእታ እየ ግን ነጊረዮም። እዋ። ስጋብ ሽዑ ንሳቶም እውን ንደገ ክኸይድ እዮም ዝጽዕሩ ነይሮም። እዋ። ማለትሲ ከይእሰር ፈርሒኦም። ኣደይ ሕጂ ትፈልጥ እያ፣ ማለትሲ ክታሽሙ ከም ዝነበርኩ፣ ጀማሂር ከም ዝነበርኩ ገለ ትፈልጥ፣ ይፈልጡ እዮም። ኣደይ ንባዕላ ሓፋሽ ውድባት እያ። ንዓይ ክትኣሊ እያ ሽዑ ከይፈተወት ትኣቱ ዘላ። እምበር ሃዲማ እያ ከይዳ ካብ ባጽዕ። ሃዲሞም እዮም ከይዶም ነይሮም እቲ መጥቃዕቲ ባጽዕ ማለት እዩ። ሕጂ ኣትዮም፣ ንዓኣ እውን ደሸግርዋ ነይሮም እዮም ደቂ ዓዲ፣ ኢድካ ሃቢ፣ ኣባል ባይቶ ኢኺ ነይርኪ ገለ ኢሎም ክስታይ ገብርዋ ነይሮም። ካብ ባጽዕ ምስ ወጹ ሕጂ ኣብ ዓዲ ምስ ተቐመጡ ኣባል ባይቶ ነይራ፣ ኣባል ህዝባዊ ባይቶ ማለት እዩ። የሸግርዋ ነይሮም። ብኸምኡ እውን ንሳ ክሳይ ቅስንቲ ነበረትን። ደሓር ነጊረያ፣ ማለትሲ፣ እዚ ከምዚ ዓይነት ሽግር ስለ ዘለኒ ክኸይድ እየ። እዋእ፣ እንተሓዙኺኸ በታ ናይ ደገ ጌርኪ ደይትኸዲ እዮም ድብሉ ሕጂ። ማለትሲ፣ ኣይተቐበልዎን ቀጥታ ምኻደይ። ሕጂ እታ ፓስፖርት ነውጽእ ኣለና፣ ብኣ ጌርኪ ምኻድ ሕሸኪ። ኣነ ኣይከይድን እየ። ምኽንያቱ፣ ኣንድሕር ከይደስ፣ ኣሽሙን ክጠዓሶ ንኽእል እየ። እሞ ከመይ ክትገብሪ? ሕጂ በቃ ንኢትዮጵያ ካብቲ ምምሕዳር፣ ካብቲ ቀበሌ ንኣዲስ ኣበባ ክኸይድ ኣለኹ፣ ዓዲ ቅይር ኣለኹ ኢለ ክኸይድ እየ። ኣድራሻ ገለ ሂበዮም ማለት እዩ። ኩሉ ካብቲ ትሰምዖ ክሳይ ዝኾነ እየ ሂበዮም። ሂበዮም። በቃ፣ ታሽሙ ገይሮምለይ፣ ፋይለይ ኣውፅዮ፣ ምኻደይ ምስጋረይ ምስ ኣረጋገፅኩም፣ ክሰድድ እየ ሰብ፣ ሽዑ ተንድድዋ እዚኣ ኢለዮም፣ እቶም ፋይለይ ማለት እዩ። ሕጂ ንሓወይ ማለት እዩ፣ ሽዑ ደዊሎም፣ ኣብቲ ድበልካናሲ ኣይንረኽባን ኣለና። ኣላ፣ ኖ፣ ኖ፣ ኣላ እምበር። ኣላ ግን ኣጋጣሚ ወፂኣ ገለ እያ ትኸውን ገለ ኢሎም። ካልኣይ መዓልቲ ክስታይ ገይሮም ካልእ ቴሌፎን ሂብዎም ማለት እዩ መስለኒ ዓርኩ። ኖ፣ ኖ፣ ኣላ፣ ሕጂ ወፂኣ እያ ገለ ኢሎም፣ ኣምሓራይ ስለ ዝኾነ ንሱ ወፂኣ ኣላ እምበር ኣላ ኣብዚ ዓዲ ገለ ኢሎሞ። በቃ ድሕሪኡ እንታይ ገይሮም ኣይፈልጥን። ቀሊል ኣይኮነን፣ እወ። መፂኦም ማለት እዩ። ትርክብ ስለ ዝነበረ ሰብ ሰዲዶምለይ ንደቡብ ገይረ ወፂአ ማለት እዩ። በይንኺ ዲኺ? ምስ መን ወፂኺ? ኖ፣ ኖ። ሰብ ሰዲዶምለይ ማለት እዩ። ነይሮም ካብቶም ሓፋሽ ውድባት ኣብ መሪሑኪ ዝኸይድ? ከምኡ ዝኸዱ። ሕጂ ኣብ ብሎኮ ቁሩብ ተጠራጢሮም። ከምዚ ሪኣትኒ እታ ትፍትሽ ነበረት። ሕልፍ ኢላ ሕጂ። በየን ብሎኮ እዩ? በዚ ናይ ደቀምሓረ። እወ። ሕልፍ ኢላ ሽዑ ረኺባታ ማለት እዩ። ነብያት ሽም ኣላ፣ እዚ ሬድዮ መሪና ድጓን ኣላ። ሕልፍ ኢላ ረኺባ። እንታይ ሂባታ ድያ ዋላ ኣይፈልጥን። ሕልፍ ኢላትን ሓሊፈ። ስጋብታ ክሳይ ዝኸውን ግን ነብሰይ እንታይ ሽሙ ኮይነ ማለት እዩ። ምጥርጣር። ዝኾነ ክሳይ እንድሕር ሒዞምኒ ግን ነብሰይ ክቐትል ገመድ ሒዘ እየ ከይደ። ዝኾነ እንተሒዞምኒ ሳብኣ ሕንቕ ኣቢለ ክመውት ኢለ ገመድ ሒዘ እየ ከይደ። ምኽንያቱ ንስድራይ ንኹሉ። እስኪ ማለት እዩ። እዚኣ ወፂና ንሜዳ ካልኣይ ግዜ ገጽ ብጾተይ ርእየ ማለት እዩ። ሕራይ፣ እስኪ መጀመርያ ርክብኪ ምስ መን ተራኺብኪ? እቲ ሽዑ ዝነበረ ስምዒትኪ እስከ ግለጽልና፣ ዋላ ናታቶም ክቕበሉኺ ከለዉ ታሪኽኪ ዝፈልጡ። መጀመርታ፣ ግርማይ ዳዕሲስ ንብሎ ማለት እዩ። እሱ እዩ መወዳእታ ክሳይ ደብለኒ፣ በዓል ማኦ ማለት እዩ። ኮርባርያ፣ ብዝኾነ ኮርባርያ ሰጊረሲ እወ። ንውሽጢ ኣቲና ማለት እዩ። ኣብኣ ንመጀመርታ ሕጂ ንግርማይ ረኺበዮ። ግርማይ ገሪምዎ። እወ፣ ጽበዩኒ ነይሮም፣ ንሳቶም እንድዮም ክሳይ ደብሉ። እወ። ሕጂ ኣነ ግን ከም ገለ ተሰሚዑኒ በኽየ። ከይደ ነቲ መሬት ስዒመዮ ማለት እዩ። ልክዕ፣ እወ፣ ቀሊል ነገር ኣይኮነን። እወ። ክሳብ ሽዑኡ ኣብ ናይ ኮርባርያ ወታደራት እናህለዉ፣ ንዕናይ ግን ሕጂ እሶም ኣብቲ ሩባ ኮፍ ኢሎም ከለዉ፣ "ንዑናይ እባ ንኺድ ኣለዉ ምሽ ትብልዎም ኣለኹም፣ ከይመጹኒ ጥራሕ እየ ኣነ ደሰ." "ላ፣ ላ፣ ደሓን ኣይወርድን እዮም፣ ኣጆኺ" ኢሎም ገጽና ተሓጺቦም ገለመለ። ግን ኣነ ምቕሳን ስለ ዝሰኣንኩ ከይደ ማለት እዩ፣ ሰጊረ ናብቲ ታሽሙ። ሕራይ፣ ኣብ ኣሃዱኺ ተመሊስኪ፣ ሽዑ እስከ ኣሕጽር ኣቢልኪ ክሳዕ ናጽነት ኣበይ ኣበይ ሰሪሕኪ ወይ ኣበይ ኣበይ ተወዚዕኪ ነይርኪ? ኣይተመለስኩን፣ ምኽንያቱ ምስቲ ዝነበረ ኩነታት ተኺለን ኣነ ንሳሕል እየ። ግን ሓደ ወርሒ ምስኦም ኣብቲ ምዕራብ ጸኒሖምኒ፣ በዓል ዓዲ ማእለል፣ ዓዲ ማእለል ይመስለኒ። ዓዲ ማእለል። መዓስ ዓመተ ምህረት እዩ እዚ? 88። 88። እወ። ኣብኦም ምስኦም ወርሒ ገይረ። ወዲ ጣዕዋ ካብቶም ኣሃደይ ማለት እዩ። ኣምባሳደር እስቲፋኖስ ሃብተማርያም፣ ጥንቲ ታደሰ፣ እዚኣ ካብ ታዕሊም ተወዚዕና ኣብ ጀማሂር ብሓንሳእ ዝነበርና ማለት እዩ። ረኺበዮም። ክብሮም ዓንደ ሚካኤል ኣመሓዳሪ ባጽዕ ዘሎ ኣካያዲ ስራሕ። እወ። እዚኦም ሓለፍተይ ነበሩ እዮም ክልቲኦም ማለት እዩ። ረኺበዮም እቶም ካልኦት በዓል ወዲ ኣስራት፣ በዓል ጓል ኣፍሮ ገለ ደሓር፣ በዓል ትሪንዳድ እውን ደሓር ረኺበዮም ማለት እዩ። እዚኦም እቶም ኣባላትና ማለት እዩ። ደሓር ንሳሕል እየ ከይደ። እንታይ ትገብሪ ነይርኪ ኣብ ሳሕል ጽገ? ሳሕል ኣባል ኣብ 72 እየ ተመዲበ ማለት እዩ። 72 ተመዲበ ክሳብ ግዜ ናጽነት ከኣ ኣብኣ ነይረ ማለት እዩ። ናብ ጸላእ ኣቲኺ፣ ካብ ጸላእ እንደገና ናብ ኣሃዱ ተመሊስኪ፣ ድሕሪኡ ናጽነት ከኣ ኮይኑ። እስከ እታ ስምዒትኪ ብፍላይ ናይ ናጽነት፣ እታ ዕለት 24 ግንቦት እንታይ ነይሩ ስምዒትኪ? ባጽዕ ቀንየ። ኣበይ ነይርኩም ቅድም? መጀመርታ ባጽዕ ቀኒና ነይርና፣ ባጽዕ ነይረ። ካብኡ ሽዑ ንዓንበርበብ ኣቲና። ኣብ ውሽጢ ሰሙን እዩ። ኣስመራ መንግስቱ ሃዲሙ። ተኹሲ ተተኪሱስ፣ እንታይ ኮንኩም ገለ ኢልና ማለት እዩ። መንግስቱ ሃዲሙ። ዋእ ኢልና ደሓር ኣይጸንሐን ከኣ ናጽነት። ሽዑ ኩሉ በቃ ብኽያት ጥራሕ እዩ መይቱ ኩሉ ሰብ። ተተሓናኒቕካ ጥራሕ ኢኻ ትሰዓዓም። እወ። ኩሉ ሰብ ብኽያትን ክስታይን። ሕጂ ኣነ ተመሊሰ ነስመራ ክኸይድ ከለኹ ብጣዕሚ እዩ እንቋዕ ወጻኹ ኢለ ተሓጒሰ። ናትስ ንምንታይ ኣብኡ ክጸንሕ? ምምላሰይ ናብኡ ዘሐጒሱኒ። ክሳዕ ክንድዚ ጽንዓት ካብ መጀመርያ ክሳዕ መወዳእታ ከይመለቖኪ ክንድዚ ዝኣክል፣ ሕጂ ሓደ መርኣያ እንድዩ ናትኪ፣ ብዙሓት ብፍላይ ኣብ ደቂ ኣንስትዮ ኸኣ ስለ ንዛረብ ዘሎና፣ ብዙሓት ኤርትራውያን ደቂ ኣንስትዮ ብኸምዚ ናትኪ ተመሳሳሊ እውን ሓሊፈን እየን። እንታይ እዩ ክሳዕ ክንድዚ እቲ ጽንዓት፣ እቲ ብቓላት እውን ክትገልጾ እኳ ኣጸጋሚ እዩ። እወ። ሕጂ ክትሓስብዮ ከለኺ፣ ምልስ ኢልኪ፣ እሞ ኸኣ ንእሽቶ ኢኺ ነይርኪ ኣብቲ እዋን እቲ፣ እንታይ እዩ እቲ ምስጢሩ ትብሊ? ዕላማ እዩ። ዕላማ። ዕላማ እዩ፣ በቃ። ዕላማ እዩ። ዕላማ፣ ነቲ ዕላማኻሲ ትብሎ ኢኻ። ማለት እቲ ድሕሪኡ ዝመጸ ሽግራት ከኣ ይመጸካ እንድዩ። እወ። ከም ትጸንዕሲ ክስታይ ይገብረካ እዩ። እተን ቅድሜኻ ዝጸንሓ ዘሕለፍኦ ሽግር። ንሕና ኣብ ጥጡሕ ኢና ከይድና፣ ከም ሓቂ እንድሕር መጺኻ። ኣብዚ ሽግር ዘሕለፉሉ፣ ኣብ ምቹእ ንዓናስ ኣብ ቤት ጽሕፈትና ኣቲና ክንሰርሕ፣ ድላይና ከይድና ሰሪሕና ከይፈራሕና ክንሰርሕ ከም ንኽእል እዩ ጸኒሑና። እቲ ቅድሜና ዝነበረ እዩ ሽግር ሓሊፉ። ሕጂ ኣነ ካብኣቶምሲ ብዙሕ ነገር ተማሂረ። እቲ ጽንዓት፣ እቲ ዕላማ፣ ኣብ ዕላማኻ ጽኑዕ ኮይንካ ክትነብር ምኽኣልካ ስኒ ካብቲ ቅድሜኻ ዝነበረ ኢኻ ክትመሃር። ንዓና ኸኣ እሶም እቶም ቅድሜና ዝጸንሑ ስለ ዝመሃሩና፣ ስለ ዘጽንዑናስ ልክዕ ናቶም ኣሰር። መስዋእቲ ከፊልክን ማለት እዩ፣ ቀሊል ነገር ኣይኮነን። ምስ ጸጋ፣ ሕጂ ንኣብነት ጸጋ ኣበይ ኣላ? ተራኺብክን ዶ ትፈልጣ? ትራኸባ ዶ? ኣበይ ኣላ ሕጂ? ኣሜሪካ ኣላ። ኣሜሪካ ኣላ። ኣሜሪካ ኣላ፣ ግን ንራኸብ ኢና። ትድውል እያ፣ ደሃይ ትገብር እያ። 89 መጽያ ነይራ። ኣብ ሳሕል መጽያ ነይራ። ድሕሪ ናጽነት እውን ኣብ ኣስመራ ተራኺብና ነይርና፣ መጽያ ነይራ። ድሕሪኡ ብቴሌፎን ብመልእኽትን ጥራይ ኢና ንራኸብ። ሕራይ ጽገ፣ በዚ ኣጋጣሚ መርኣያ ናይ ኩለን ጀጋኑ ጽኑዓት ኤርትራውያን ሓንቲ ሳምፕል ኢኺ ንስኺ። ተጋዳሊት ጽገ ኣለም፣ ንኻልኣይ ክፋል ናብዚ ኤክስፖ መጺኺ፣ እቲ ዝተረፈ ዕላል ስለ ዘቐጸልክልና፣ ብስም ኤሪትሪያን ሚድያ ኔትወርክ ነመስግነኪ። ክብረት ይሃበልና፣ ዕድመን ጥዕናን ንምነየልኪ። የቐንየልና። ሕራይ። ጽቡቕ፣ ጽቡቕ።